ብኣምባሳደር ኤርትራ ኣብ ሪፓብሊክ ፈረንሳ ወይዘሮ ሃና ስምዖን ዝምራሕ ልኡኽ ኤርትራ ኣብ ፓሪስ ኣብ ዝቃናዕ ዘሎ ንክሊማዊ ለውጢ ዝምልከት መበል 21 ዋዕላ ውድብ ሕቡራት ሃገራት ይሳተፍ ኣሎ። ብ30 ሕዳር ኣብ ዝተኻየደ መኽፈቲ ስነ ስርዓት ኣስታት 160 መራሕቲ ሃገራትን መንግስታትን ከምኡውን ሓያሎ ወከልቲ ኣህጉራውያን ውድባት ተሳቲፎም። ንሳቶም ኣብ ዘስምዕዎ መደረታት ነናይ ሃገሮም መርገጺታት ኣብ ጉዳይ ምምካት ክሊማዊ ለውጢ ኣቕሪቦም። ዋና ጸሓፊ ውድብ ሕቡራት ሃገራት ሚስተር ባን ኪ ሙን ኣብ ዘስምዖ ቃል፣ ዋዕላ ፓሪስ ኣብ ጉዳይ ባህርያዊ ኩነታት ነጥበ መቐይሮ ክኸውን ተስፍኡ ድሕሪ ምግላጽ፣ እቲ ዋዕላ ዋዒ ኩነታት ኣየር ዓለምና ኣብ ትሕቲ 2 ዲግሪ ሰልሲዩስ ንኽድረት ክጸዓር ከም ዘለዎ ንጹር መልእኽቲ ከመሓላልፍ ትጽቢት ከም ዝገብር ገሊጹ። እዚ ንክሊማዊ ለውጢ ዝምልከት መበል 21 ዋዕላ ውድብ ሕቡራት ሃገራት ክሳብ 11 ታሕሳስ ኣብ ዝቕጽለሉ፣ ብጠቕላላ ኣስታት 1300 ልኡኻት መንግስታትን ተዓዘብትን ኣብ ዝተፈላለየ መድረኻቱ ይሳተፉ ምህላዎም ተፈሊጡ። ኣብ ንኡስ ዞባ ሰገነይቲ ንኣስታት 60 ዓመታት ኣብ መንጎ ዓድታት ሓድሽ ዓድን ደግራን ዝጸንሐ ናይ መሬት ክርክር ብዕርቂ ተፈቲሑ። እቲ መሬት ብሰንኪ ዘይምርድዳእ ካብ ተጠቃምነት ሕርሻ ቦኺሩ ዝጸንሐ ኮይኑ፣ ተወለድቲ ናይተን ዓድታት ጉዳዮም ብዕርቂ ንምፍታሕ ብዝወሰድዎ ተበግሶ፣ ካብ ክልቲኡ ወገን ብዝወጻ ሽማግለታት እዮም ሰላማዊ መዕለቢ ገይሮምሉ። ኣመሓዳሪ ዞባ ደቡብ ኣቶ ኤፍሬም ገብረክርስቶስ ብ3 ታሕሳስ ምስ ሽማግለታት ዕርቅን ወከልቲ ህዝቢ ክልቲኤን ዓድታትን ኣብ ዝገበሮ ርክብ፣ ጉዳዮም ብምርድዳእን ብዕርቅን ንምፍትሑ ንዝወሰድዎ ተበግሶ ብምምስጋን፣ ኣብ ቀጻሊ ኣብ ኩሉ ማሕበራዊ ንጥፈታቶም ብስኒትን ምክብባርን ክነብሩ ተማሕጺኑ። ኣከራኻሪ ጉዳያት ብሰላማዊ መንገዲ ምፍታሕ ካብ ቀንዲ መለለዪ ህዝቢ ኤርትራ ምዃኑ ዝገለጸ ኣመሓዳሪ ንኡስ ዞባ ሰገነይቲ ኣቶ ኣበበ ኣረጋይ ብወገኑ፣ ሽማግለ ዕርቅን ነበርቲ ክልቲኤን ዓድታትን ኣብ ምፍታሕ ጉዳዮም ንዘርኣይዎ ውሕሉል መስርሕ ሞጊሱ። ወከልቲ ህዝቢ ብግዲኦም፣ ዓበይቲ ዓዲ፣ ጎረባብቲ ዓድታት፣ ምምሕዳራት ዞባ ደቡብን ንኡስ ዞባ ሰገነይትን ምስ ሽማግለታት ዕርቂ ተወሃሂዶም ብዘካየድዎ ጻዕርን ውጽኢቱን ዕጉባት ምዃኖም ሓቢሮም። ኣብ መንጎ ዓድታት ዓዲ ጉርድን ዓዲ ሞሮቢን ንኡስ ዞባ ማይምነ፣ ጓቋትን ገደለን ንኡስ ዞባ ደቀምሓረን ንነዊሕ ዓመታት ከሰሓሕብ ዝጸንሐ ጉዳይ መሬት ኣቐዲሙ ብዕርቂ ከም ተፈትሐ ይፍለጥ። ምስጢር ዓወቱ ሓያል ጻዕርን ዘይምሕላልን ከም ዝኾነ ኣብ ንኡስ ዞባ ሓጋዝ ኣብ ልምዓት ጀራዲን ዝነጥፍ ኣብነታዊ ሓረስታይ ኣቶ እድሪስ ሰዓድ ገሊጹ። ስቡሕን ፍርያም መሬት ገማግም ሩባ ሓጋዝ ንልምዓት ጀራዲን ምቹእ ምዃኑ፣ ጻዕርኻ እንተፍሲስካሉ ድማ ጻማኻ ከም ዘይከልኣካ ካብ ናይ 33 ዓመታት ተመክሮ ዝጠቐሰ ኣቶ እድሪስ፣ ባዶ መሬት ቆጥቂጡ ዘካየዶ ዘሎ ንጥፈታት ኣብዚ እዋን እዚ ንካልኦት ኣብነት ኮይኑ ከም ዘሎ ኣረዲኡ። ኣብ 4 ሄክታር ዘልምዖ ኣሕምልትን መግቢ እንስሳን ኣብ ምምላእ ጠለባት ዕዳጋታት ሓጋዝን ከረንን ኣስተዋጽኦ ይገብር ከም ዘሎ ዝሓበረ ኣቶ እድሪስ፣ ጎኒ ጎኑ ናይ ጸባ ከብትን ጤለ በጊዕን ብምርባሕ ምህርቲ ጸባ ኣብ ምቕራብን ዕድላት ሸቕለት ኣብ ምፍጣርን ዘይነዓቕ ኣበርክቶ ከም ዘለዎ ሓቢሩ። ኣብቲ ከባቢ ዝርከቡ ኣልማዕቲ ጀራዲንን ተጠቀምትን ኣብ ዝሃብዎ ርእይቶ፣ ኣቶ እድሪስ ኣብቲ ከባቢ ኣብነት ስራሕን ጻዕርን ከም ዝኾነ ብምሕባር፣ እቶታውነቶም ንምዕባይ ኣሰሩ ክኽተሉ ምዃኖም ገሊጾም። ኣብ ጂኦግራፊያዊ ኣቃውማ ዓለም ዘተኮረት A Thematic Introduction to Human Geography ዘርእስታ ብዲን ኮሌጅ ስነ ጥበብን ማሕበራዊ ስነ ፍልጠትን ዓዲ ቀይሕ ዶክተር ወልደትንሳኤ ተወልደ ዝተዳለወት መጽሓፍ ተመሪቓ። እታ ብ4 ታሕሳስ ዝተመረቐት መጽሓፍ ኣብ ሸሞንተ ዓበይቲ ምዕራፋት ዝተጠቓለለ 240 ገጻት ዝሓዘት ኮይና፣ ብቋንቋ እንግሊዝ ዝተዳለወት እያ። ኣብ ኣዳራሽ ሆቴል እምባሶይራ ኣብ ዝተኻየደ ናይ መመረቕታ ስነ ስርዓት ዶክተር ወልደትንሳኤ ኣብ ዘስምዖ ቃል፣ እታ መጽሓፍ ካብ ካልኣይ ደረጃ ክሳብ ኮለጃት ናይ ዘለዉ ተምሃሮ ኣብ ምምሃርን ምስትምሃርን ንኽትሕግዝ ከም ዘዳለዋ ገሊጹ። ነታ መጽሓፍ ኣቐዲሞም ካብ ዘንበቡ ፕሮፌሰር ኣበበ ክፍለየሱስን ህንዳዊ ዶክተር ማንሃጁ ሁዳን ኣብ ዝሃብዎ ርእይቶ፣ እታ መጽሓፍ ምስቲ እተልዕሎ ሰፊሕን ኣገዳስን ዛዕባታት ከም ምስፍሕፋሕ ከተማታት፣ ፖለቲካዊ ኣቃውማ ዓለምና፣ ከምኡውን ምዕባለ ሕርሻውን ኢንዱስትርያውን ምዕባለ ኣጉሊሓ ስለ እተርእን ብስእልታት ዝተሰነየት ብምዃናን ኣገዳስነታ ልዑል ምዃኑ ኣረዲኦም።